ይስማዓና ኣሎ እቲ ማይክ? ኦኬ፣ መጺኡ። ሰብ ኣብ ዘለዎ ከተገልግል ብጣዕሚ እዩ ደስ ዝብል። እዋናት ነይሩ ምሽ፣ ነዚ ማይክሮፎን፣ ነዚ ካሜራ እናረኣና ዝሰበኽናሉ። ስለዚ ሎሚ ከምዚ ምዃኑ ንእግዚኣብሔር ነመስግኖ። ሕጂ ግን ሓገዝ ክሓትት እየ። እንታይ እየ ድፈቱ ኣነ ምሳይ ክትሰብኩ ከለኹም። ስለዚ ኩልኹም ክትዛረቡ ኢኹም። እናተዛረብና ኢና ክንከይድ። እታ ጥቕስና ክንብላ ኢና። ቀዳማይ ኣብ ዝሓለፈ ሰንበት ሓውና ጆሲ ክምህረና ከሎስ ዘይንፈልጣ ምዃንና ዳርጋ መስኪርና። ዝክራ ህይወታ ጥራይ ኣብዚኣ መሊሳ። ወይለይ፣ 7 ወርሒ ተማሂርናያ፣ ክልተ ጥቕሲ እንድሕር ደይሒዝና ጸገም ኣሎ ማለት እዩ። ስለዚ ሎሚ ክንብላ ኢና፣ ኣጽኒዕናያ ኢና ክንከይድ። እንታይ ክገብር እየ? መጀመርያ እታ ጥቕሲ ኣላ፣ ድሓር ግን እናቆረጽኩዋ፣ እናቆረጽኩዋ፣ ባዕልና ክንብላ ኢና፣ ክሳዕ መወዳእታ ኩላ ትድምሰስ። እስኪ እምበኣር ንበል እሞ ድሓር ክንጽሊ ኢና። ሓደ፣ ክልተ፣ ሰለስተ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ከም ብሓድሽ ክንብላ ኢና። ብዛዕባ መን ይዛረብ ዘሎ? እቲ ናይ ኣምላኽ ሰብ ንሰናይ ግብሪ ዘበለ እንታይ ክኸውን? ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ሓጺር ጸሎት ክንጽሊ ኢና፣ ሓር ክንመሃር ኢና። እግዚኣብሔር ኣምላኽና፣ ነመስግነካ ኣሎና ስለዚ ግዜ እዚ። ነዛ እዋን እዚኣ ብህይወት ስለ ዝረኣናያ፣ ነዛ እዋን እዚኣ ሓቢርና ኣብ ቤትካ ክንከውን ስለ ዝረዳእካና፣ ስለቲ ማእለያ ዘይብሉ ጸጋኻ ነመስግነካ ኣሎና። ስለ ሓለዋኻ ነመስግነካ ኣሎና። እግዚኣብሔር ልዑል፣ እግዚኣብሔር ሓያል፣ ኣንታ እትምህር እግዚኣብሔር፣ ሎሚ መንፈስካ ኣብዚ ክኸውን እሞ ንዓና ክምህረና ክዛረበና ንጽሊ ኣሎና። ግዜና ኩሉ ንስኻ ክበረሉ፣ ብኢየሱስ ክርስቶስ ሕያውን ቅዱስን ስም፣ ኣሜን። ኣሕዋተይ፣ ብሓቂ ሎሚ ነዛ ጥቕሲ እዚአን፣ ነዘን ክልተ ጥቕሲ እዚአን ክንብለን ኢና። ኣበይ እያ ትርከብ? ኣበይ እያ ትርከብ? ካልኣይ ጢሞቴዎስ ምዕራፍ 3 ቁጽሪ 17። ከየጥፋእክዎ ከለኹ፣ ከይቀየርክዎ ከለኹ ፈትኑ ባዕልኹም። እስኪ ኣበይ እየ ደይፈልጣ? ስለዚ ክንመሃር ተኾይንና፣ ኣበይ እየ ሚስ ዝገብራ ዘለኹ? ኣበይ እየ ድጋገ? ኢልኩም ነታ ትጋገይዋ ፍለጡ። ሒዝናያ ክንወጽእ ኢና። ሓደ፣ ክልተ፣ ሰለስተ። መን? እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ድሓር እንታይ ክኸውን? ፍጹም ምእንቲ ክኸውንሲ፣ እቲ መንፈስ ኣምላኽ ዝነፈሶ ዘበለ ጽሑፍ፣ ሓደ፣ ንትምህርቲ፣ ካልኣይ፣ ተግሳጽ፣ ሳልሳይ፣ ንምቕናዕ፣ ራብዓይ፣ ንጽድቂ ዝኸውን ምእዳብ ይጠቅም እዩ። ሕጂ ክጽበ እየ። ሓደ፣ ክልተ፣ ሰለስተ። እቲ ናይ ኣምላኽ ሰብ ናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንጽድቂ ዝኸውን ምእዳብ ይጠቅም እዩ። ኣበይ ትርከብ? ካልኣይ ጢሞቴዎስ 3:17። እናገደደት ክትከይድ እያ። ስጋዕ መጨረሻ ክትጠፍእ እያ። ሓደ፣ ክልተ፣ ሰለስተ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ከም ብሓድሽ፣ ምኽንያቱ ኦርደር ኣለዎ። ሓደ፣ ክልተ፣ ሰለስተ። ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ዝጠቅም እዩ። ኣበይ ትርከብ? ሕጂ ናይ መወዳእታ፣ ሓደ፣ ክልተ፣ ሰለስተ። ገሊኹም ርእየኩም ኣለኹ እኮ። ገሊኹም ርእየኩም፣ ወላ ማስክ ጌርኩም ይረኣዩ። ሓደ፣ ክልተ፣ ሰለስተ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ። ጠቅም እዩ። እግዚኣብሔር ይባረኽ። ኣብዚ ዝገርም ቃላት ኣሎ። እቲ ዝገርም፣ በቃ፣ ብጣዕሚ እዩ፣ እዛ ቃል እዚኣስ ትገርም እያ። እቲ ናይ ኣምላኽ ሰብ፣ ናይ ኣምላኽ ሰብ ማለት ውሉድ ኣምላኽ ኣይኮነን። ካብ ውሉድ ኣምላኽ ዝለዓለ ደረጃ እዩ። ሓቀይ? ኣነ የፍርሓኒ፣ ናይ ኣምላኽ ሰብ ኢሎም ሓንሳብ ክቡኻ ከለዉ ሽም፣ ዋ፣ ዋ፣ ዋ። በዓል ኤልያስ፣ በዓል ኤልሳ ተጸውዑሉ እዩ። ናይ ኣምላኽ ሰብ ክበሃል ከሎ፣ ኖ፣ ኖ፣ እዚ ስቕ ኢልካ ዘረባ ኣይኮነን። እቲ ናይ ኣምላኽ ሰብ ደሓር ከ እንታይ? ንሰናይ ግብሪ፣ እዛ ሰናይ ግብሪ ባበሉለይ? ሰናይ ግብሪ ዘበለ ፈጺሙ ተዳልዩ፣ ድልው እዩ። እንታይ ክገብር? ሰናይ ክገብር። ሎም መዓልቲ ትምህርትና ውታት ብዙሕ ኣለዎ። ሰናይ ግብሪ፣ ሰናይ ግብሪ፣ ግብርኻ፣ ግብርኻ፣ ግብርኻ ክንብል ኢና። ንሰናይ ግብሪ ዘበለ ኩሉ ድልው ኮይኑ፣ ፈጺሙ ተዳልዩ፣ ድሓር እንታይ ምእንቲ ክኸውን? እንታይ ክኸውን? ከም ብሓድሽ በሉ። እንታይ ክኸውን? ሰብ ፍጹም ክኸውን። ፍጹም ክገብረካ ዝኽእል እቲ መንፈስ ኣምላኽ ዝነፈሶ ጽሑፍ ንዓኻ እንታይ ይገብረካ? ንትምህርትኻ ይኸውን፣ ይግስጸካ፣ የቕንዓካ፣ ንምእዳብ ዝኸውን ንጽድቂ ኸኣ የፍርየልካ። ኣብቲ ዝሓለፈ ብዛዕባ እታ ሓደ ነገር ተንኪፈ መስለኒ፣ ብኣ ጠፊኣ። መንፈስ ኣምላኽ ዝነፈሶ ትምህርቲ፣ ተግሳጽ፣ ምቕናዕ፣ ንጽድቂ ዝኸውን ምእዳብ። እታ መጀመርያ ብዛዕባ ትምህርቲ ቁሩብ ተንኪፍና ነይርና ኣብቲ ዝሓለፈ። ምናልባት ኣብቲ ዩቱብ እውን ስለ ዘሎ፣ ሚስ ዝገበርኩም እንተለኹም፣ መጀመርያ እግዚኣብሔር ንዓኻ ይምህረካ፣ ድሓር ካባኻ ኸኣ ብኣኻ ገይሩ ኸኣ ንኻሊእ ይምህር። መጀመርያ እግዚኣብሔር ንዓኻ ይግስጸካ፣ ብኣኻ ገይሩ ኸኣ ንኻሊእ ይግስጽ። መጀመርያ እግዚኣብሔር ንዓኻ የቕንዓካ፣ ድሓር ንኻልእ ትቕንዕ። መጀመርያ ኣባኻ ንጽድቂ ዝኸውን ምእዳብ የፍርየልካ። እታ ሳብ ራብዐይቲ ኣብኣ ገና ኣይበጻሕናን። ሎሚ ኣብተን ቁጽሪ 2ን 3ን ክጸንሕ። ኣብታ ቀዳመይቲ ግን ላም ክትሕለብ ተኾይና መጀመርያ እንታይ ክትከውን ኣለዋ? ክትበልዕ ኣለዋ። ዝገርም እዩ። ቀጠልያ ሳዕሪ በሊዓስ ጻዕዳ ጸባ እያ ተውፅእ። እዚ ይገርምን እዩ። ሓደ ግዜ ገሊኡ እናስሓቕና ክንምሃር ኣብ ሓደ ገዛ ከይድና፣ ኣብዚ ቤተ ክርስቲያን፣ ኣብዚ ኣብ ዓድና፣ ኣብ ሂውስተን፣ ኣብ ሓደ ገዛ ከይድና ሲ፣ ድሓር እታ ሓብቲ፣ ቆልዓ ወሊዳ ኢና ከይድና ክንበጽሕ። ሕጂ ተጥቡብ ነይራ፣ ተጥቡብ እያ። እናጠበበት ከላ ድማ ቡን ክዘውር ከሎስ ቡን ሃቡኒ ኢላ። ድሓር ኣነ ኸዓ፣ "ኖ፣ ኖ፣ ቡን ምስታይ ጽቡቕ ኣይኮነን" ገለ ኢለ እያ። ሕጂ ሓንቲ፣ ድንግለየይ ድማ፣ ሓማተይ ድማ ምሳና፣ "ኖ፣ ኖ፣ ኖ፣ ኖ። ስቕ ኢልኪ ስተይ፣ ኣነ ን10ኦም እንዳሰተኹ እየ ቡን ኣዕብዮም" ኢላታ። ድሓር፣ "ኣንቲ ግደፊ" ኢለ እያ። "ኣንቲ ግደፊ፣ ነዚ ቆልዓ ካፑቺኖ ከተስትዮ ኢኺ። ምኽንያቱ እቲ ጸባ ኣብኡ ኣትዩ፣ እቲ ቡን ኣብኡ ኣትዩ።" "ሓቅኻ ዲኻ?" ኢላትኒ። ናይ ልበይ ነግረኩም። ሕጂ ተጠራጢራ፣ "ሓቅኻ ዲኻ?" ኢላትኒ። ሕጂ ናይ ላም ግን ይገርመኒ እዩ። ላም ግን ተተማዛዝኖ ነይራ። ቀጠልያ ሳዕሪ በሊዓ ጸባ እያ ትበካ፣ ጻዕዳ ጸባ ትበካ። ናይ እግዚኣብሔር ስራሕ ይገርም። ከይበላዕካ ግን ከተውፅእ ኣይትኽእልን ኢኻ። ከይበላዕካ መጀመርያ ንዓኻ ከይተምሃርካ ክትምህር ኣይትኽእልን ኢኻ። እስኪ ንነብስና ንፈትሽ። እቲ ቃል ኣምላኽሲ ክንዲ ምንታይ የንብቦ? ኣብ ውሽጠይ ከ ኳማስዖ ዶ? ምሻሎ ስእልካ ክትሕለብ ኣይትኽእልን ኢኻ፣ ክትዓቢ ትኽእልን ኢኻ ተዘይበሊዕካ። እቲ ምብላዕ ንብሎ ዘለና ድማ ሓቂ ሓቂ ክነግረኩም ከምዚ ውይ ሰዓት ኣንቢበ ክንብሎ ኣይኮነን። እናንበብካ ካልእ እናሓሰብካ እናንበብካ ኣይኮነን። ሓሲብካ ተረዲኡካ ምስ መንፈስ ኣምላኽ፣ ምኽንያቱ መንፈስ ኣምላኽ ዝነፈሶ ጽሑፍ ኣብ ውሽጥኻ፣ መንፈስ ኣምላኽ ብዝነፈሶ መንፈስ ኣብ ውሽጥኻ ይኣቱ። እንተ ደኣ ናይ ሓቂ ተጽንዖ ኮይንካ መጽሓፍ ቅዱስ፣ ድሓር ከኣ ንኻልእ ትምህር። መጀመርያ እታ ምምሃር ትብል ዝሓለፈ ተንኪፍናያ ነርና። ክትምህር ተኮይንካ ግን ብዙሕ ነገር ኣሎ። ሓደ ካብቲ ኣብ ምምሃር ዘድሊ ጥበብ ዝበሃል ኣድላይ እዩ። ምኽንያቱ ሕጂ ኣነ ክምህር የሎም እዩ። ስብከት ውሕድ እዩ ዘለዎ፣ ትምህርቲ እዩ። ትምህርትን ስብከትን በበይኑ እዩ። ሓቀይ እንታይ ፍልል እዩ ስብከትን ትምህርትን? ስብከት ካብ ልብኻ ይወፅእ እሞ ኣብ ልቢ ሰብ እዩ ትንክፍ። እግዚኣብሔር ምሳኻ እዩ፣ ኣጆኻ ክብለካ ከለኹ፣ ተስኣካ ከሎ ውሽጥኻ ነቲ ልብኻ እዩ ትንክፍ። ትምህርቲ ግን ከምዚ ቀዳማይ ክፍሊ፣ ካልኣይ ክፍሊ፣ ሳልሳይ ክፍሊ ኣበይካ ትንክፍ? ኣእምሮኻ እዩ ድሕዝ። እዚ ክትምህር ተደኣ ኮይንካ ሕጂ ኣነ ተረዲኣትን ደላ ንእሽተይ ነገር ኣብ ሓፍተይ ኣእምሮ ከቐምጣ ክኽእል ኣለኒ። ኣርት እዩ፣ ጥበብ እዩ ምምሃር። እግሪ መንገደይ ስቕ ኢለ ከይተንከፍናዮ ክንከይድ ስለ ዘይደለኹ እየ። ክትምህር እንተ ደኣ ኮይንካ ሲ ክንዲ ምንታይ ፈሊጥካ ሓንሳብ ገሊኡ ብዙሕ ዝፈልጥ ሰብ ክምህር ከሎ ግን ሕማቕ ርኢኹም ኣለኹም። ገሊኡ ግና ነታ ዝፈለጣ ሲ ሕጂ ክትምህር እንተ ደኣ ኮይንካ እንታይ እቲ ጥበብ ደድሊ ቤን ገይረ እየ ነቲ ሰብ ዝርድኦ መንገዲ ድገብር ክትብል። ኣብታ ዝሓለፈት ትምህርትና ክብሎ ደልየ ዝነበርኩ ሓሳባት እዚ እዩ። እንታይ መሲልኩም? ሓንሳብ ንሰባት ክንምህሮም ንደሊ ቃል ኣምላኽ፣ ክንምስክረሎም ንደሊ እሞ ክንዲ ናብ ኣምላኽ ነቕርቦም፣ ካብ ኣምላኽ ነርሕቆም። ፍጹም ይጸልዎ፣ ኣይደልዮን እየ ናትካ ክሳዕ ድብሉ እንታይ ንገብሮም? ምኽንያቱ ኣቀራርባና ጥበብ ተዘይብሉ። ሰብ ዝድሕን ሓደ ሰብ ስለ ዝመስከረሉ ይኮነን። ገለ ሰብ ኣብኡ ገለ ዘርኢ ኣሎ፣ እቲ ሓደ ካልእ ኣብኡ ገለ ዘርኢ ኣሎ፣ እቲ ሓደ ካልእ ኣብኡ ዘርኢ ኣሎ፣ እቲ ሓደ ካልእ። ሕጂ ናይ ኩልና እናቀራረብናዮ እናቀራረብናዮ እዩ ሰብ ንጎይታ ዝቐርቦ። የፍርሓኒ ግን ኣነ የፍርሓኒ እንታይ የፍርሓኒ መሲልኩም? ክንዲ ሰብ ናብኡ ክቐርብ ንገብሮ ሓደ ዘራጊቶ ዓይነት ይመጽእ እሞ እቲ ቃል ሒዝዎ ኣሎ። ፋሕ የብሎ። ኣይደልን እየ። ሰኣን ጥበብ ብዙሕ ተባላሹ። ካልኣይቲ ክብላ ዘለኹ ክንምህር እንተ ደኣ ኮይንና ኣንታ እዚኣ ከይትርስዑለይ። እግዚኣብሔር ሰማይን ምድርን ዝፈጠረ ኣምላኽ ነጻነት ሂብዎ ከሎ ንሰብ ኣነ ነጻነቱ ክገፍፍ መሰል የብለይ። እዎ ክድሕኑ ንደልዮም ኢና፣ ንደልዮም ኢና። ስለ ዝደለናዮ ሰብ ኣብ ገለ ሒዘካ፣ በቃ ኣብ መቐራቕሮ ሒዘካ ኣለዎ ከይትወፅእ ገለ ተባሂልካ ኣይኮነን፣ ኣይኮነን። ሰብ ክቡር እዩ፣ ናይ ባዕሉ ፐርሶናሊቲ ኣለዎ። እግዚኣብሔር ዘቐመጠሉ ነጻነት ኣሎ። እግዚኣብሔር ነጻነት ካብ ሃቦ ንስኻ በቲ ነጻነቱ ኢንፋክት ትሕት ኢልካ ፍቓደኛ ዶ ኢኻ? ከይድና ኢና ክንነግር ተጸዊዕና እምበር ኣብ እንዳሓዘን ኣብ ገለ እናጨነቕና ኣይኮነን። ሓደ ንገለ ሰባት ከምዚ ዘይርድኦም ገለ ኣምሲልካ ምሻሎ ዓሻ እኮ ኣይኮነን ሰብ። ይርድኣካ እኮ እዩ። ስለዚ በቲ ብጽቡቕ ኣባህላ ግና ብፍቕሪ ትሕት ኢልና ግና ከምዚ ንሕና ንፈልጥ ንሕና ጻድቃን መሲልና ዘይኮነ ክንምህር እዚኣ ናይ ምምሃር እያ። ሓለፈት ሎሚ ክንዛረበለን ደልየ ዘለኹ ግና ብዛዕባ ተግሳጽን ምቕናዕን እታ ካልኣይትን ሳልሰይትን። ይረኣየኩም እቲ ስእሊ ምሽ ይረኣየኩም? እንተ ዘይረኣየኩም ኣሎ፣ እዚአን ሰለስቲአን እንድሕር ዘይረኣየኩም ኣለዋ፣ ቅልጥፍ ኢልኩም ጽባሕ ሶኒ ናይ ሓኪም ቆጸራ ትሕዙ። እቲኣ በቲ ደላ ብኢድ የማን ደላ እንታይ ኮይና ደላ? ቀኒና ኣላ። ንሳ እያ ክትቀንዕ ዘለዋ። ክትቀንዕ ድማ ከምዚ ክልተ መንገዲ ኣለዉ። ኣነ ግርም ኢሉኒ፣ እዚአን ፈትየን ስኢለየን፣ ስእሊ ቀሚጠየን። እታ ሓንቲ ከምኣ ቀጥ ዝበለት ገረብ እያ፣ ዕንጨይቲ እያ። ከምኣ ግን ቀጥ ዝበለት ስለ ዝኾነት ምስኣ ኣሲሮማ። እቲኣ ካልኣይቲ ኸዓ ኣብ መሰረት ተኣሲራ፣ በበይኑ ዓይነታት ተኣሳስራ። ክቐንዕ እንድሕር ኮይኑ ሓደ ነገር ጎቢጡ ዝነበረ እዩ ዝቐንዕ። ሓቀይ? ሕጂ እታ እንታይ ኢልና? ንተግሳጽ፣ ተግሳጽ ንእሽተይ ክትንክፍ እየ። ትግሰጽ እሞ ተገሲጹ ድሓር እንታይ ክኸውን ምእንቲ? ይቃናዕ፣ ይግስጸካ በቲ ቃል ኣምላኽ፣ መንፈስ ኣምላኽ ዝነፈሶ ቃል። የቕንዓካ፣ የስተኻኽለካ። በይናይ? በቲ መንፈስ ኣምላኽ ዝነፈሶ ቃል። ኩሉ ብቓል ኣምላኽ እዩ ክጥዕም። ይምህረካ፣ ይግስጸካ፣ የቕንዓካ። እዚኣን ስእሊ ኣይክትርስዑን እዮም። ሕጂ ናብታ ተግሳጽ ብቐዳማይ ክንዛረብ ከለና፣ ብዛዕባ ተግሳጽ ክመጽእ ከሎ ኢየሱስ ንኹሎም ይምህሮም ነይሩ። ዝግስጾም ዝነበረ ግና ነቶም ፈሪሳውያን ግን ክግስጾም ርኢና። ክሳዕ እንታይ ኢልዎም መሲልኩም? ንስኻትኩም ልቑሉቓት መቓብር ኢኹም። ጎይታ ከምዚ ክብል ተረዲእዎ ኣሎ። ምኽንያቱ ከቃንዖም እዚኦም ሓያላት ስለ ዝኾኑ እዮም ኣብዮም። እቲ ተግሳጽ ንተፈላለየ ነገር እዩ። ጳውሎስ እውን ንጴጥሮስ ከምዚ ኢልዎ፣ ሓቂ? ኬፋ ናብ ኣንጾኪያ ምስ መጸ ግና ተኸሲሱ ነበረ እሞ፣ እዚኣ ቃል ኣይትገርምን? ተኸሲሱ ነበረ። መን ከሲስዎ? እቶም ኣመንቲ እዮም እኮ ከሲሶምዎ ዘለዉ። እንታይ ገይሮም? እንታይ ኮይኑ ከሲሶምዎ? ኣብ ማእኸል ሕጂ፣ ኣብቲ ማእኸል ክሲ፣ ዋይ ኣሕዋተይ፣ እዚኣ እንተ ትርድኣና። ሓንቲ ተዋስኦ ሓስብ ኣለኹ ብቐረባ፣ እግዚኣብሔር ተረዲኡኒ። ኣየ ሽምግልና ትብል። ኣየ ሽምግልና ማለት ሒዝኩሞ፣ እቶም ተዋሳእቲ ብዝህልዉ ኾን እዮም ክሰርሕዋ እዮም ገና፣ ተዳለዉ ኢኹም። ኣየ ሽምግልና ማለት ሽማግለ እንታይ ክኸውን እዩ ድኸይድ ኣብ ሓዳር? ግን ክንዲ ድሽምግለካ እንታይ ይኸውን? ደባእሰካ ኸኣ ኣሎ። ምስ መጸካ እቲ ደዓርቕሲ ዝያዳ ፋሕ ዝብል ከኣ ኣሎ። እዚኦም ግን ተኸሲሱ ነይሩ ሲ ኣብ ማእኸሎም መን እዩ መጺኡ? ክዓርቕ ድመጸ ጳውሎስ መጺኡ። ጳውሎስ ሽዑን ምስ ረኣዮ ነቲ ሓቂ ምስ ሰምዐ ገጽ ንገጽ እየ ተቃዊመዮ ይብላ ኣሎ። ገጽ ንገጽ ተቃወምክዎ። ገለ ሰባት ካብ ያዕቆብ ከይመጹ ምስኦም ሓቢሩ ይበልዕ ነይሩ። ድሓር ምስ መጹ ግና ንሱ ተገቢዙ፣ ክሳዕ በርናባስ እውን ምስኡ ከም ተተንከፈ ይፈልጥ። ሽዑ እንታይ ኢልዎ? እታ ብቐይሕ ገይራ ዘለኹ ኣይገርምን? ከምቲ ሓቂ ወንጌል ብቕንዕና ዘይምምላሶም ምስ ርኤኹ ግና ንጴጥሮስ ኣብ ቅድሚ ኩላቶም በልክዎ እናበለ ይዛረብ። እንታይ ምስ ረኣየ? እታ ትኽክል ኣላ። በታ ትኽክል ክንዲ ድኸይድ ተጠውዩ ክሪኦ ከሎ ግና ንኖ ኢልዎ። ኣነ ኢሉ። ንምንታይ ኣብ ቅድሚ ኩላቶም ገሲጽዎ? ምኽንያቱ እቲ ኩሉ ክስን እቲ ኩሉ ድኸውን ዘሎን ኣብ ቅድሚ ኩላቶም ስለ ዝነበረ። ማይንድ እዩ እዚኣ፣ እዚ ኣበይ እንታይ ትዛረብ፣ ምስ መን ትዛረብ ባዕሉ ጥበብ የድልዮ እዩ። ተኸሲሱ ንዝነበረ ሰብኣይ ኣብ ማእኸል ክዓርቕ ክመጽእ ከሎ ኣብ ቅድሚ ኩላቶም እንዲ ኮይኑ፣ ኣብ ቅድሚ ኩላቶም ድማ እንታይ ኢልዎ? ከምቲ ሓቂ ወንጌል ብቕንዕና ብዘይምምልላስኩም ምስ ረአኹ ድማ ኢሉ ኣግሂዱ ነጊርዎ። እዚኣ እታ ዝሓለፈ ኢልና ነይርና። ብዛዕባ ምቕናዕ እምበኣር፣ ምግሳጽን ምቕናዕን ከነዕርየን ኢና ክልቲኤን። ናይ ሎሚ ርእስተይ እዚኣ ስእሊ እዚኣ ኣብ ሓንጎልኩም ትኹን። እዛ ሰማያዊት ከመይ እያ ኮይና ዘላ? ትኽኽ ኢላ ኣላ። እታ ቀያሕ ከ? ክንደይ ዲግሪ ከም ዝቐነነት ግምት ክበኩም? 1 ዲግሪ እያ ትመስል ንበላ። 1 ዲግሪ ወላ ንግበራ። ክስእላ ከለኹ ከጠባብቓ ፈቲነ። 1 ዲግሪ እንድሕር ሚስ ጌርካ፣ ኣብዚ ታሕቲ እቲ 1 ዲግሪ ደሓን እያ። 1 ዲግሪ እኮ እያ። እንዳኸደት፣ እንዳኸደት፣ እንዳኸደት ክትከይድ ከላ ግና እንታይ እናኾነት ትኸይድ? እናኸደት፣ እናኸደት፣ እንዳኸደት ፋሕ ትብለካ። እዚ ብዛዕባ መንፈሳዊ ነገር እየ ዝዛረብ ዘለኹ። ከምዚ ዓይነት ምጉባጥ ክትጅምር ከለኻ እዩ እንዳገፍሐ፣ እንዳገፍሐ ድኸይድ። ካብ ሂውስተን ንጀርመን ፍራንክፈርት ትኸይድ ኣይሮፕላን 1 ዲግሪ እንድሕር ሚስ ጌራ ናበይ ትኸይድ? ንዓጸናፍ። እንታይ ክብል ደልየ? ሓንቲ ንእሽተይ እኮ ኢኻ ኣንግል ሚስ ጌርካ፣ 1 ዲግሪ፣ 1 ዲግሪ እየ ሚስ ጌረ ዘለኹ። ግና ድሓር እናጠፋእካ፣ እንዳጠፋእካ፣ እንዳጠፋእካ፣ እንዳጠፋእካ ኢኻ ትኸይድ ዘለኻ። ስለዚ እዩ ምቕናዕ ደድልየና። ምሰይናይ ክንቀንዕ ዝክርዋ እንድሕር ክትቀንዕ ኮይና ጥቕኣ ትኽክል ዝኾነት ዕንጨይቲ ከተድልያ ወይ ድማ ኣብቲ ትኽክል መሰረት ክትትከል ኣለዋ። ከምዚ ዝብል ቃል ኣምላኽ፣ እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም ይብል። እቲ ኮርነር ስቶን ዝበሃል እቲ ርእሲ መኣዝን፣ ኣበይ ርእሲ መኣዝን? እዚኣ ከይትስሕትዋ። ርእሲ መኣዝን ክበሃል ከሎ፣ ርእሲ ስለ ዝብል ንሕና ብዙሕ ግዜ ንስእሎ ኣብ ላዕሊ እዩ። እዛ ርእሲ መኣዝን ግን ኣብ ላዕሊ ዝኾነት እምኒ ኣይኮነትን። ርእሲ መኣዝን ኣበያ? ኣብ ታሕቲ፣ ኣብታ ኹርናዕ እያ። ኣብ ታሕቲ እታ ኹርናዕ ብኽልቲኡ ኣንግል ከምዚ 90 ዲግሪ እተጋጥም ንሳ እያ እታ ርእሲ መኣዝን ትኾን። ንዓኣ ካብኣ ክስእሉ ከለዉ ርኢኹም ኣለኹም፣ ክሰርሑ ከለዉ ኣብ ዓድና፣ ቱምቢ ድዩ ንበሃል? እንታይ እዮም ቱምቢ ይብልዎ ነይሮም ብኣምሓርኛ ድዩ ብትግርኛ? ቴምቦ ድዩ ዝበሃል? እምኒ ኣላታ፣ ሓፂን ኣለዋ። ከምዚ ትኽክል እንዳረኣዩ ምሰይን እዮም ዘወዳድርዋ። ምስቲ ታሕተወይቲ ምስኣ ልክዕ 90 ዲግሪ ከምዚ ኢሉ ክኸይድ ምእንቲ፣ ትኽክል ክኸይድ ምእንቲ እዩ ዝግበር። በዝን በዝን ምእንቲ ክትከውን እያ እታ 90 ዲግሪ ዝሓዘት ርእሲ መኣዝን ኮይና ዘላ። ትኽክል ድዩ? 1 ዲግሪ እንድሕር ተጠውያ ኣብ ገለ ኢኻ ትበጽሕ። ኣብዚ ዝሰርሖ ዘለኹ ካምፓኒ ሓደ ግዜ ኣብ ኮርፐስ ክሪስቲ ምስ ጀመርኩ፣ ኣብዛ ካምፓኒስ ምስ ጀመርኩ፣ ሕጂ ቅድሚ 9 ዓመት ገጹ ማለት እዩ፣ 10 ዓመት ገይረ ኣለኹ። ቅድሚ 9 ዓመት ትኸውን፣ ኣብቲ ኮርፐስ ክሪስቲ ሲ፣ ናይዚ ኮርፐስ ክሪስቲ ናትና፣ እታ ዝዓበየት ሆቴል ክትስራሕ ጨረታ እተው ኢሎምና። ንሕና ድማ ጨረታ ኣቲና። ሕጂ ምስቲ ዋና ናይቲ ካምፓኒ ሓለቓ እዩ፣ ምስኡ ኮይንና፣ ክንደይ እንተገበርናዮ፣ ከም ዝተገበርናዮ ተዘራሪብና፣ ምክንያቱ ብጣዕሚ ኢና ንደልያ እታ ስራሕ ተእቱ፣ ካልኦት ድማ እትዮም፣ ተሳዒርና። ምስ ተሳዓርና ሓሪቕና ክልቴና። ብሕልፊ ሓለቓይ ብጣዕሚ ሓዚኑ። ምክንያቱ ኣብቲ ቦታስ ደልይዋ ነይሩ እታ ስራሕ። ብዙሕ ፕላን ገይሩ ነይሩ፣ ከምዚ ትሑዝ ገይርዋ። ድሓር እታ ስኢና እያ፣ ተሰሪሓ። ተሰሪሓ፣ እታ ዝዓበየት ኣብቲ ጥቓ እቲ ባሕሪ እያ። ሰሪሖማ፣ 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 ምስ ከደት መወዳእታ ምስ በጽሐት፣ ተዓቀኑስ ደቂሳ ኣላ ቁሩብ። ንእሽተይ ዲግሪ፣ ንእሽተይ ዲግሪ ከምዚ ኢላ ወዲቓ። ሕጂ እዚኣ ሰብ ከነእትወላ ኢና ኣይነእትወላን ክትዕ ኮይኑ፣ ነንሕድካ ምክሳስ ኮይኑ። ዝያዳ ሰብ ከመይ ኢሉ ክኣትዋ? ሞ ኣይትኣቱን እያ፣ ሰብ ኣይትእቱን እያ፣ በቃ ኣይኣቱን እዩ። እንታይ ደኣ ንግበራ ኢሎም ከም ብሓድሽ ኣለኩም ኣብ ዩቱብ፣ ኣብ ኮርፐስ ክሪስቲ ዝነበረት ሆቴል ዝፈረሰት ተኢልኩም ረኣኹሞ። ዳይናማይት ሰብቲ ገይሮም ከምታ ዘላታ ሰብ፣ ሓደ ሰብ ከይኣትዋ። ሽዑ ሓለቓይ ተሓጒሱ፣ "ወይለይ፣ እንቋዕ እባ ደይ ኣተናያ" ኢሉ። ምኽንያቱ ኣብ ፈቐዶ ቁሲ ምነበር፣ ሓንሳብ እቲ እግዚኣብሔር ዝብለካ ለካ ኣይትሪኦን ኢኻ። እንታይ እየ ክብል ደልየ ዘለኹ? ንእሽተይ ኣንግል እንድሕር ሚስ ጌርካ፣ ዓብዪ ነገር ኢኻ ክመጸካ ዝኽእል። ኣብ ዓብዪ ውድቀት። ክልተ ነገር ድማ እዮም ክንጥንቀቐሎም ዘለና ኣንግልና ከይንስሕት። እቲ ክቃናዕ ዘለዎ እቲ ቃል ኣምላኽ እንታይ ኢሉ? እቲ ጽሑፍ እንታይ? እቲ መንፈሳዊ ንትምህርቲ፣ ንተግሳጽ፣ ንምቕናዕ ክቐንዕ ዘለዎ ኣብ ሰብ ክልተ ነገር እየን። እንታይ ምዃነን ከርእየኩም? ቅድሚኣ ዶ እዚኣ ክዛረባ? ስጋውያን ዝበሃሉ ኣብ መጽሓፍ ቅዱስ ኣንቢብኩም ኣለኹም? ጳውሎስ ባዕሉ ከም ስጋውያን እየ ዝቖጽረኩም እናበለ ተዛረበሎም ሰባት ክጅምሩ ከለዉ ከመይ ነይሮም ይመስለኩም? ብስጋውያን ኮይኖም ዝጀመሩ ይመስለኩም? ኣይኮነን። ክጅምሩ ከለዉ ብትኽክል ጀሚሮም ምኾኑ፣ ድሓር ኣብ ገለ እዋን ምስ በጽሑ ግና ገለ ነገር እናበሎም ኣንግል እናሰሓተት፣ እናሰሓተት፣ እናሰሓተት ከይዳ። ከመይ ዝበሉ ኣገልገልቲ፣ ኣነ ባዕለይ ዝፈልጦም፣ ብህይወተይ ዝፈልጦም፣ ከመይ ዝበለ ኣገልጋሊ ዝነበረ፣ ምናልባት ዝና እናበዝሐ ክኸይድ ከሎ፣ ገንዘብ ሃረምረም ክብል ክጅምር ከሎ፣ ወይ ገለ ነገር ኣሎ፣ እናሰሓትካ ኣንግልካ ትኸይድ። ክጅመር ከሎ እኮ እቲ ህያብ ተዋሂቡካ ብስርዓት ንእግዚኣብሔር ክብሪ ኢኻ ጀሚርካዮ። 100 ካብ 100 ንእግዚኣብሔር ኢልካ ኢኻ ጀሚርካዮ። እናኸድካ ክትከይድ ከለኻ ግና ድሓር ኣንግል ትስሕት። ክንጥንቀቐለን ዘለና እምበኣር ክልተ ነገር እየን። ክቃናዕ ዘለዎ ሓደ ርእስና እዩ፣ ካልኣይ ልብና እዩ። እንታይ ዝኾነ እዩ ርእስኻን ልብኻን? ልብኻ ክብል ከሎ ቃል ኣምላኽ ናይ ሓቂ ዝፈትዎ፣ እዚ ገለ መትሓዚ ሂቡና እምበር ስምዒትና ማለት እዩ፣ ውሽጥና ዝትንክፎ ማለት እምበር ልቢ ደም ጥራይ እያ ትሰድድ። ግን ልብኻ ማለት ስምዒትካ፣ ውሽጥኻ፣ ናይ ውሽጠይ ክቃናዕ ኣለዎ፣ ናይ ኣእምሮይ ከኣ ክቃናዕ ኣለዎ። ስለዚ ከይትርስዕወን እዚአን። እንድሕር ብዛዕባ ስምዒት ኮይኑ፣ ከምዚ፣ ከምዚ፣ ከምዚ መሲሉካ እንተ ደኣ ኢለ፣ ኣእምሮኻ ኣይኮነን፣ ከምዚ ውሽጥኻ፣ ልብኻ ተንኪፍዎ ደሎ። እዚአን ክልቲኤን ከኣ እየን ግብረይ፣ ኣብታ ግብሪ ክመጽእ ኢና። ንሰናይ ግብሪ ዘበለ ፈጺሙ ተዳልዩ ክብል ከሎ፣ ግብርኻ ጽቡቕ ክኸውን እንተ ደኣ ኮይኑ፣ እግዚኣብሔር ንክልቲኤን እዩ ዝፍትሸካ። ኣእምሮኻ ብቕንዕና ድዩ ዘሎ? ትኽክል ድዩ ዘሎ? ልብኻ ኸ ብቕኑዕ ድዩ ዘሎ? ትኽክል ድዩ ዘሎ? ዝብል ሓሳባት እዩ ዝፍትሾ። እምበኣር ከነቃንዕ እንተ ደኣ ኮይንና፣ ሚዛን ክንሕሉ የድልየና። ኣብዚኣ ክንደይ ኣለኹም ብችክሌታ ትኽእሉ? ብችክሌታ ምዝዋር ትኽእላ? እስኪ ደቂ ኣንስትዮ ትኽእሉ ብስርዓት። ናይ ሕፍረት ደይኮነ፣ ከምዚ ብስርዓት። እምበኣር ረእዩ፣ ረእዩ፣ ደይክእል ሰብ ከኣ መዓት እዩ ደሎ። እንታይ ኾንኩም ኢኹም ብችክሌታ ደይከኣልኩም? እንታይ እዩ ከቢድ ብችክሌታ ምዝዋር? ማኪና ትቐልል ማለት እዩ እኮ፣ ሓቀይ? እንታይ እያ ከባዳ ብችክሌታ? ሚዛን ምሓዝ፣ ባላንስ ምሓዝ። ኦ፣ እዚኣ እታ ሎሚ ትምህርተይ። ገሊኦም ግን ኣሎ ብጣዕሚ ንፉዓት ብችክሌታ ሲ ድገላብጥዋ ርኢኹም ኣለኹም? ሞተር ባይክ ዝኸብድ ብችክሌታ። ሞተር ባይክ ይኸብድ፣ ምኽንያቱ ምስቲ ባላንስ ሲ ኣብ ልዕሊ ኢኻ ሞተር እሞ ኸዓ እስቲ ሞተር ባይክ ዝዝውር መን ኣሎ? እንተ የብልናን። ኣብ ኢትዮጵያ ግን ሓደ መንእሰይ ተላዒሉ ኣሎ፣ ሞተር ባይክ ከመይ ከም ዝገብራ። ሞተር ባይክ እኳን የሚያናግራት ገለ ኢሎም ገይሮሞ። ከመይ ደዛረባ መሲልኩም? ኣብ ልዕሊኣ እየ ጠጠው ይብል፣ ገለ ገብር። እዚ ብችክሌታ ደዛርብ ክነግረኩም እየ ኣነ። እዚ ሰብኣይ እዚ። ብስክሊትዋን የሚያናግራት ዶ ክብሎ፣ እዚ ሰብኣይ እዚ ናይ ሓቂ ድገርም። በቲ ኢዱ እውን ኣይጥቀምን እዩ ዘሎ። ንሕና ኢድና ሒዝና ከማን ቀይቀይ ንብል። እዚ ኢዱ ኣይጥቀምን እዩ ዘሎ። ኣብ ልዕሊኡ እናዛረበ፣ እናንበበ፣ ቡን እናሰተየ፣ እዚኣ ይሃብናን ይሃብካን እዩ። እንተ ደኣ ሚዛን ምሕላው እየ ክብል ደልየ እቲ ትምህርተይ። ከተቕንዕ እንተ ደኣ ኮይንካ ክትገብሮ ዘለካ ኸኣ ሚዛን ኣሎ። ዓንተቦይ እንታይ ኢለ? ክትምህር እንተ ደኣ ኮይንካ ክትጥንቀቐሉ ዘለና ነገር ኣሎ። ጥበብ የድልየና። ከነቕንዕ እንተ ደኣ ኮይንና ድማ ክንጥንቀቐሉ ዘሎና ነገር ኣሎ። ሓደ፣ ነቲ ቅኑዕ ነገር መጀመርያ ክትፈልጦ ይግብኣካ። ጳውሎስ ንጴጥሮስ ከቐንዖ እንድዩ ደልዩ፣ መጀመርያ እቲ ሓቂ ክርድኦ ኣለዎ፣ ብስርዓት ክትፈልጦ ኣለካ። ብይመስለኒ ኣይኮነን። ካልኣይ፣ ኣዝዩ ጥበብ የድልየካ። ምቕናዕ ንሰብ ክትነግሮ ብጣዕሚ ጥበብ የድልየካ። መጀመርያ እንታይ ፍለጥ? ፖዚሽንካ ፍለጥ። መን እየ ኣነ ኣብ ቅድሚ እዚ ሰብ እዚ? እምበርከ ጽቡቕ ነገር ነግሮ ድየ መጀመርያ? ዋ፣ ስቕ ኢልካ መጺአ ኣነ ሕጂ፣ መዘምራን፣ እዚ ነገር ተትገብሩ፣ እዚ ነገር ተኢለዮም ኣይሰምዑንን እዮም። ቅድሚኡ ኣምላኽ ይባረኽኩም ስለ ትገብርዎ ናይ ማለተይ ኮይነ። እንተ ደኣ እብሎም ጸኒሐ፣ ጸጽቡቕ ነገሮም ድምህሮም ድነግሮም እንድሕር ጸኒሐ፣ ፍቕሪ ዘሎና እንተ ደኣ ኮይንና፣ ሰናዮም ከም ዝደሊ እንድሕር ድፈልጥ ኮይነ ክጋገዩ ከለዉ ኸኣ፣ ኣሕዋተይ፣ ሽዑ እውን ኣዘራርባ፣ ጽቡቕ ኣዘራርባ የድሊ። እዚ ኸኣ ጥበብ የድሊ። ምኽንያቱ ከተቕንዕ ኢልካ እንታይ ክትገብር ትኽእል ኢኻ? ኣንብቡለይ እባ። ክትሰብር ትኽእል ኢኻ። እዛ ብችክለታ ክልተ ዓይነት ዝበልኳ እታ ባላንስ ከምጽኣ እየ። ገሌና ክቐንዕ ዘለዎ ንርኢ እሞ ኣይምልከተንን እዩ። በየናይ ወዲቕና ኣለና? በዚ ወዲቕና ኣለና። ገሌና ድማ ገና ገለ ነገር ክንርኢ ከለና ከማን ከይሓሰብና፣ ንስኻ በዚ ወዲቕና ኣለና። ከም ብሓድሽ ሒዝኩምኒ? ኣየናይ በየናይ ወዲቑ ኣሎ? ርኢኻ እንታይ ኣትወኒ? ኣብ ገዛ ከምኡ ኢልካ ግን ኣብ ገዛ ከይድካ ግን ትሓሚ። ከምኡ ርኢኻ ከለኻ፣ ጌጋ ርኢኻ ከለኻ፣ ክቀናዕ ዘለዎ እናረኣኻ ከለኻ፣ እግዚኣብሔር እናረኣየካ ከሎ ስቕ ምባል በዚ ምውዳቕ እዩ። ኣምጽእ ኣቢልካ ድማ፣ ልጥፍ ኣቢልካ ድማ፣ ኣብ ገና ከይወፀ ከሎ ወላ ጥበብ የብሉ ገለ የብሉ ምዝራብ ከዓ በዚ ምውዳቕ እዩ። ብዝመስለካ ከዓ ኣይኮነን። ትኽክል ነገር ድዩ ክትፈልጥ ኣለካ። ዊልያም ቶክ ዝብላ ሓንቲ ኣብ ተዋስኦ ዝገበርናያ ነይራ፣ እንድሕር ትፈልጥዋ ኮይንኩም። ዊልያም ቶክ ጎረቤትና ነይሩ። ኣሕጽር ኣቢለ እየ ክነግረኩም። ዊልያም ዝበሃል ጎረቤት ነይሩና። እዚ ገዛና፣ ኣብዚ ገዛ ምስ ኣተና፣ ዊልያም ሽሙ። ሕጂ ዊልያም መንእሰይ እዩ፣ ወዲ 22 ዶ ኸውን፣ ገለ ኸውን። ድሓር ኣነ ክዓጽድ ርእዩኒ ኣብ ገዛ። ሓደሽቲ ኢና ሽዑ። መዕጸዲ ገዚእና፣ ገለ መለ፣ እዚ ኤጀር ገዚእና፣ ገለ መለ፣ ንማወት ኣነ ቃልስ ነይረ። ድሓር ነዛ ኤጀር እዚኣ ንምልዓል ጥራይ፣ ንባዕላ ንምልዓላ መከራ ኢኻ ትርኢ፣ ኣይክእላን እየ። ኣነ ተቓሊሰ ከምዚ ኣልዒለያ ተሓጒሰ ኣለኹ። ዊልያም ካብ ላዕሊ፣ ካብ ገዝኡ፣ ካብ ሰከንድ ፍሎር ፊትና ገዛና እዩ። ርእዩኒሲ ክመኽረኒ፣ ከቕንዓኒ ኢሉ መጺኡ። ክመጽእ ከሎ ርእዮ ነይረ። በቃ እንዳጎየ መንእሰይ እዩ መጺኡ። ድሓር ዳንኤል ኢሉኒ፣ "ትዓጽዶ ኣለኻ እዚ ገዛኻ ብጣዕሚ ጽቡቅ ጌርካዮ" ገለ ኢሉኒ። "እወ፣ ዓጽድ ፍትና ኣለኹ" ገለ ኢለ። "እንታይ ዳ ኾንካ ሴፍቲ ግላስ ዘይትገብር?" ኢሉኒ፣ "ነዚ ክትዓጽድ ከለኻ?" ድሓር ኣነ ኸዓ ኦኬለ ደይገበርካ ንምንታይ ምስ በለኒ፣ እቲ ሙቐት ሲ ኣብዚ ዓቕሊ ኣጽቢቡለይ፣ ምክንያቱ ፎግ ይገብር። ሕጂ ዓቕሊ ኣጽቢቡለይ ገለ ኢለዮ። "ኦ" ኢሉኒ። "በል ዓይንኻ ምስ ፈሰሰት መጺኻ ኣዛርበኒ ኢኻ" ኢሉኒ ኸይዱ። እዚ ሰብ እዚ ካብ ላዕሊ መጺኡ ንዓይ ደዛርብ እንደሎ ሓልዩለይ እዩ። ካብ ላዕሊ መጺኡ ንዓይ ግዜ ወሲዱ "እንታይ ኾንካ ዳ ዓይንኻ ኦኪያለ ደይ ትገብር?" ትብለን ደሎ ካብ ሓልዮት እዩ። ኣብየት ሓልዮቱ A ምሃብክዎ። A ብጣዕሚ ጽቡቕ ሓቀይ ስጋዕ ኣምጺዎ እንኳዕ ስቕ ኣይበለ። ኣዘራርብኡ ኸ እንታይ ትብዎ? F ደኣ ውሒድዎ። ኣነሲ ናብዚ ገጸ የሂበዮ ዘለኹ። ዊልያም ድበለካ ከም ደይ ትሰምዖ ገብረካ ክሳዕ ትጸልኦ ትኸውን። በቃ ነቲ ሓሳብቲ ሲ ነቲ ሒዝዎ ዝመጸ ሓቂ ሲ ኣብ ገዛና ንዛረባ ኣላትኒ ክጥቀመል ክነግረኩም እዩ። ጽቡቕ ፕሌት ኣለካ ዶ? ክተቕርብ ከለኻ እቲ ምግቢ ተቕርቦ ዘለኻ ሲ ኣብ ሕማቕ ረሳሕ ሸሓኒ ጌርካ እንድሕር ሂብካዮ መን ይበልዓልካ? ስለዚ እቲ ምግቢ ጥዑይ እዩ። ሸሓኒኻ ኸ ንደቀይ ጽቡቕ ፕሌት ኣለኪ ማለት ኣዘራርባኺ ትኽክል ድዩ? ኣዘራርባኻ ትኽክል ድዩ? ከመይ እናሓረቕካ ዲኻ ዛረብ ዘለኻ? ክትግስጽ ክትምዕድ እንተ ደኣ ኮይንካ ዊልያም ቶክ እንድሕር ትገብሮ ኮይንካ ክንዲ ትዕርዮ እንታይ ትገብሮ? ትሰብሮ። እምበኣር ሎም መዓልቲ ሕፅር ኣቢለ፣ ብዛዕባ ሸውዓተ ቤተ ክርስቲያናት ክንዛረብ ኢና ቅልጥፍ ኢልና። ኣርእስቲ ናበይ ዘለኹ? ኣብ ምቕናዕ። ሓቀይ ገሲጽካ ይግሰጽ ብቓል ኣምላኽ፣ ምቕናዕ ብቓል ኣምላኽ። ሸውዓተ ማሕበራት ነይረን ኣብ እስያ፣ ኣብቲ ሕጂ ግዜ ኣብ ተርኪ። ክሓተኩም እየ፣ እዚ ፈተና ኣሎ ሕጂ። ናይ ሓቂ ሎሚ ክምህር እየ መፅየ። ስለዚ ምድቃስ የለን። ሓደ ሰለስተ ሰባት ኣዒንቶም ክደና ኣለዋ። ነንላገጽ ድሓን። እዚአን ሸውዓተ ቤተ ክርስቲያናት ኣብዚ ኣብ ኤሽያ ማይነር ወይ ድማ ኣብ እዚ እስያ፣ ኣብ እስያ እየን ዝቕመጣ፣ ዝርከባ። ሸውዓቲአን ኣብ ኣለዋ። ሕጂ በዚ ግዜ እዚ ተርኪ እያ። ተርኪ እንድሕር ነርኩም ገሌኹም፣ ኣነ ኸይደ ኣለኹ። ተርኪ እንድሕር ከይድካ፣ እዚ በዓል እዚኣተን ቤተ ክርስቲያናት ዝነበርኦ ኣይመስልን እዩ። ምኽንያቱ ብዙሕ ኣንግል እንድያታ፣ ሓንቲ ኣንግል ዝበልክዎ ዓመታት ምስ ከደሲ እናሰሓተ እናሰሓተስ ግብ ድበለ ጠፊኡ እዩ። ኣብኡ ዘሎ መስጊዳት ሕጂ ተትርእይዎ ይገርመኩም። ክረአ ደሎ ተባሂሉ ድንገር መስጊዳት መሊኡ ኣሎ። እዚኣተን ድማ ኤፌሶን ኣላ፣ ስሚርና ኣላ፣ ጴርጋሞስ ኣላ፣ ቲያቲራ ኣላ፣ ሳርዴስ ኣላ፣ ፊላደልፊያ ኣላ፣ ሎዶቅያ ኣላ። ቅድሚ 20 ዓመት ዝኸውን፣ 22 ዓመት ኣብ ቤተ ክርስቲያንና ራእይ ዮሃንስ ምሂረ ነይረ። በቲ ግዜ እቲ ነበርኩምን መብዛሕትኹም። ስለዚኣ ንእሽተይ ነተን መጀመርያ ቤተ ክርስቲያናት ንእሽተይ ንእሽተይ ጥራይ ሓሳባት እየ ካብኣ ክጅምር። ከም ደይርሳዕ ጌርና ክንሕዘን። እዚአን ሸውዓተን ቤተ ክርስቲያናት ገሊኣተን ወዲቐን ነይረን፣ ኣንግል ስሒተን ነይረን። ሕጂ ንዕአን እዩ ክመልስ ደልዩ እግዚኣብሔር። ከመይ ገይሩ ይመልሰን ነይሩ? ዝገርም ነገር፣ ንኹለን መጀመርያ እቲ ዘለወን ጽቡቕ ነገር ይነግረን ነይሩ። እቲ ድብሎ ነበርኩ። ከተቃንዕ ተኮይንካ ትሪኦ ጽቡቕ ነገር ክህልወካ ኣለዎ መጀመርያ። ሰብኣይን ሰበይትን፣ እንድሕር ገለ ባእሲ ኣሎ፣ መጀመርያ ኣነ እንታይ ክገብሩ ደስ ይብለኒ? እስኪ ሰለስተ ጽቡቕ ሒዝካ ምጻእ፣ ሰለስተ ኸዓ ክእረም ደለዎ። ሰለስተ ጽቡቕ ሒዝክ ምጽኢ፣ ሰለስተ ኸዓ ክእረም ደለዎ። ኤ ድብል እንድሕር በዚሑ፣ ፍረ ይረብሉን፣ ፍረ የብሉን። ዘጋጠመኒ ግን ክልተ ግዜታት ይኾን፣ ሰለስተ ግዜ። እቲ ሰብኣይ፣ "እስኪ ብዛዕባ ሰበይትኻ ርእሲ እንዲኻ ስኻ ኻ ትጅምር እሞ፣ ብዛዕባ ሰበይትኻ እንታይ ኣሎ ጽቡቕ?" ክብሎ ከለኹ፣ እቲ ጽቡቕ ንባዕሉ እንታይ ይብል? ንፍዕቲ ኣደ እያ። ጽቡቕ ከኣ ትኽሽን። ንደቃ ጽቡቕ እያ ተብግቦም። እዚ ንዓኻ ኣይምልከትን እዩ። እዚ ትነግረን ዘለኻ ጽቡቕ ናታ ብዛዕባ ደቃ እዩ። እሱ ይኮንኩን ደሊ ዘለኹ። መን እያ ንዓኻ ክትምርዓዋ ከለኻ ጽቡቕ ዝበልካያስ ኣምጻ እያ ክትብሎ ከለኻ ይስእን። ደቂ ኣንስትዮ ኸዓ፣ ናይ ሰብኣይኪ ዘይምርዳእ ኣሎ፣ ግን ገለ ነገር መቸም ተመርዓኽዮ ሰብኣይ እንድዩ፣ ገለ ነገር እንታይ ጽቡቕ፣ ወላ ሓንቲ ጽቡቕ የብሉን ትብለካ ሰበይቲ። ምስ ተሸፈንካ ኩሉ ነገሩ ግብ ክሳዕ ድብል ይጽልምተካ ኮይኑ እምበር ጽቡቕ ዘይብሉ ሰብ የለን። ክደግማ እየ እዛ ዝበልክዋ። ምስ ጸላእካዮ ንሓደ ሰብ ደሓን ዶ ሓዲርካ ክብለካ ከሎ ከማን፣ በቃ ቀጭውጭው ይደብል፣ ኣይትፈትዎን ኢኻ። ሰብ ከዓ ምስ ፈተኻዮ፣ መሰፍቀርካ፣ ብሕልፊ ቅድሚ መርዓ ከዓ ምስ ፈተኻዮ ከዓ ኩሉ ነገሩ ጽቡቕ እዩ፣ ኣረኣእያ እዩ። ግን መጀመርያ ጽቡቕ ነገር ክትነግሮ ኣለካ፣ ሰብ ከተቃንዖ። ሓሪኻ ነቲ ክቃናዕ ዘለዎ ነገር ትነግር። ሓንቲ ዛንታ ትዝ ኢላትኒ ክነግረኩም እዩ። ኣብ ኣዲስ ኣበባ ከለና ኣብ መካነ የሱስ ሓደ ወዲ ኣካይዱ ቁሩብ ክዕረ ነይርዎ፣ ሕማቕ ኣካይዳ ከይድ ነይሩ። ሕጂ፣ ሓደ ድቐርቦ ሰብ ጸዊዕና፣ እምበኣር ብኮሚቴ ኮይና ከይድካ ንከለ ምኸሮ ኣቃንዓዮ ኢልናዮ። ከይዱ ረኺብዎ ማለት እዩ መስለኒ። መጺኦም ኣብ ድመጽእ ዘሎ ኣኼባና ድሓር ኣብቲ ኣኼባ ኮፍ ምስ በልና ተዛራሪብኩም ዶ ቃኒዕኩሞ ዶ ኢለዮም ኢልና። ኣነ ከዓ የጽሕፍ ነይረ፣ ሓታታይ ኣነ ነይረ። በክትፎ ኣፌን ዘጋኝ ኢሉ። ውይ ገሊኹም ኣይተረዳእትኩምን። ኣብቲ ስርሑ ኸይድዎ ክነግሮ ከቃንዖ እንድዩ ገና ምስ ከዶሲ እቲ ከዓ ብገርህ ልቡ እንዴ መጺኻ ገለ ንዓና ይበል ክትፎ ክብልዓካ ኢሉ እንዳ ክትፎ ወሲድዎ። ኣብ ክትፎ ኣብ እናብልዐኒ ከሎስ ኢሉ ከመይ ገይረ እየ ኣነ? ብኸምኡ እውን እዚ እውን ትኽክል ኣይኮነን። ክቃናዕ ዘለዎ ክቃናዕ ኣለዎ። ክተቃንዕ ኽና እናበላዕካ ክትፎ ጥዑም እናተመገብካ እዩ ወረግ ክቃናዕ ዘሎ ዝቃናዕ። እዚአን ክቃናዓ ዝነበረን ነገራት ነይሩ። እዘን ሸውዓተን ቤተ ክርስቲያናት ሎሚ እንተወሓደ ናይዘን ሸውዓተ ታሪኽ ቤተ ክርስቲያናት ኣብ ሓንጎልና ተጻሒፉ ኤፌሶን ክበሃል ከሎ እንታይ ከም ምዃና፣ ቲያቲራ እንታይ ኣለዋ ናታ ጽቡቕ ነገር እንታይ ሕማቕ ነገር ክንዛረብ ኢና። ኤፌሶን ኣንተ ወይ ሸዊት ሓወይ ተልዕላ ነርካ ኤፌሶን። እዛ ቤተ ክርስቲያን ኤፌሶን ረይዎ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካን ነቶም ሃዋርያት ኢና እናበሉ ኢና ዝብሉ እሞ፣ ከም ብሓድሽ እሞ ኣታ ኣለኹም ዲኹም እሞ እንታይ ኢና እዮም ዝብሉ? ሃዋርያ ኢና ንብሉ። ተዓዚብካዮም ሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ተዓዚብካዮም ፈሊጥካዮም ኣለኻ። ጌጋ ከም ዘሎ ፈሊጥካዮም ኣለኻ። እዚ ኣብ ርእሲ ድዩ ኣብ ልቢ? በሉ ለይባ። ርእስኻ ደሓን ኣሎ እዩ ድብሎ ዘሎ። ተስተውዕል ኣለኻ። ኣይናይ ጌጋ ኣይናይ ትኽክል ርእስኻ ፈልጥ ኣሎ። ቀዳመይቲ ፍቕርኻ ሓዲግካያ ኣለኻ። ርእሲ ድዩ ልቢ? ልቢ። ነቲ ኣነ ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኣለኻ። ኣብ ልብኻ ኸዓ ጽቡቕ ዝኾነ ነገር ኣሎ። እዚኣ ምኽንያቱ ድሓር ከነልዕላ ኢና። ከም ብሓድሽ ኣብ ካልእ ቤተ ክርስቲያን ክትመጽእ እያ። ግብሪ ኒቆላውያን ኣሎ። ናይ ኣጋንንቲ ዝኾነ ስራሓት፣ ናይ ጥንቁልና ዝኾነ ስራሓት፣ ናይ ኒቆላውያን ግን ንስኻ ግና ንሱ ጸሊእካዮ ኣለኻ። እንተኾነ ግና እታ ቀዳመይቲ ፍቕርኻ የላን። እዚ ረኺበልካ ኣለኹ። እንታይ? ቀዳመይቲ ፍቕርኻ ጠፊኣ ኣላ። ኤፌሶን ጽቡቕ ነገር ኣለዋ። እንታይ ጽቡቕ ኣለዋ? ብልብ ሓንጎላ ጽቡቕ ኣሎ። ሃዋርያ በዓል መን ምዃኖም ትፈልጥ? ነቶም ዘይኮኑ ኸዓ ተለልዮም። ኣብዚ ዘበን እዚ ንዒ ከምኡ በዝሕ ኣሎ፣ ሃዋርያ ይበዝሕ ኣሎ። ናይ ሓቂ ሃዋርያ ድዩ ኣይኮነን? ክንፈልዮ ዘለና ኣይመስለኩምን? እዚ ኣብ ኤፌሶን ቤተ ክርስቲያን ዝነበረ ሕጂ እውን ስቕ ኢለ ሽም ስለ ዝጠቐስኩ ኣይኮነን፣ እከለ ስለ ዝበለኒ ኣይኮነን ክኸውን ዘሎ ዝረአ ዝተሓዝ ሃዋርያነት የድልየኒ። ሃዋርያ ክኸውን እንተኾይነ ብዛዕባ ርእሰይ ጀሚረ እየ ዝዛረብ ዘለኹ። ፓስተር ክበሃል እንድሕር ኮይኑ ሓደ ሰብ ፓስተር ምዃኑ ከርኢ ክምስክር ኣለዎ። ዝረአ ነገር ድጓስዮ ተዘይብሉ ፓስተር ካበይ ዋ ስቕ ኢልካ ኣይኮነን። ዝኾነ ነገር እየ ክነግረኩም ምእንቲ ክርድኣና። ሓደ ሓደ ሰብ እሞ ኣብ ኦፊሱ ጽሒፉ ሲ፣ "ድሕሪ ሎሚ ፓስተር ኢኹም ትብሉኒ" ኢሉ ለጢፉ ኣሎ። ምባል ምስ ኣበይዎ። ብሓቂ ብቕንዕና እየ ክዛረብ ደልየ። ክቃናዕ ዘለዎ ኣብ ቤተ ክርስቲያናትና ኣሎ። ናይ ኤርትራውያን ቤተ ክርስቲያናት ክቃናዕ ዘለዎ ነገር ኣሎ። ናይ ባዕልና ክቃናዕ ዘለዎ ነገር ኣሎ። እና ንሕና ንባዕልና ንዘይኮነ ሰብ ኣነ ፓስተር እንድሕር ዘይኮይኑ ከመይ ኢለ ፓስተር ዝብሎ? ኣበይ ትጓሲ ኣሎኻ? ኣብኡ እንድሕር ኣሎካ ጓሳ ማለት እኮ እዩ ፓስተር ማለት። ዝጓስዮ ዘለዎ፣ ዘብልዐን ኣባጊዕ ዘለዎ ዝረአ። ሃዋርያ ምዃኑ እሞ ኸዓ ካልእ ዓለም። እዚኦም እንታይ እዮም? ነቶም ሃዋርያ ኢና ዝብሉ እሞ ግና ዘይኮኑ። ኣብ ኤፌሶን ቤተ ክርስቲያን ከምዚ ከም ዘሎ ፍለጡ። ድሕሪኡ እታ ዓባይ ነገር እዚኣ እያ። እታ ናይ ቀዳመይቲ ፍቕርኻ ኣበይ ኣላ? እዚ ብቤተ ክርስቲያን ደረጃ ክንሪኦ ደሊ ኣለኹ። እታ ናይ መጀመርያ ፍቕርና ኣላ ዶ? እዚኣ ናይ መን ፍቕሪ እያ? ናይ ጎይታ ፍቕሪ ድያ ወይስ ናይ ኣሕዋት ፍቕሪ? እታ መጀመርያ ናይ ጎይታ ፍቕሪ እያ እዚኣ። እታ መጀመርያ ንዓይ ዝነበረካ ፍቕሪ ኣበይ ኣላ ይብሎ ኣሎ። እታ ናይ ጎይታ ፍቕሪ ግና ብምንታይ ከም ትግለጽ ክነግረኩም፣ ኣብ ማእኸልና እያ ከዓ ትግለጽ። ነቲ ሓዉ፣ ነቲ ዝረኣዮ ሓዉ ዘየፍቀሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እዩ እሞ፣ ንሓዉ እናጸልኦስ ይድብል። ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ እዩ። ጎይታ ከምዚ ኢሉ ቀሚጥዎ ኣሎ፣ ድሓር ክነግረኩም እዩ። ከምቲ ኣቦይ ዘፍቀረኒ ኣነ ኣፍቀርኩኹም። ብቲ ደረጃ ከምቲ ኣቦይ ዘፍቀረኒ ኣነ ኣፍቀርኩኹም፣ ንስኻትኩም ድማ ነንሕድሕድኩም ከምኡ ተፋቐሩ ጽሑፍ እዩ። ፍቕሪ እንድሕር ዘይብልና ሓሰውቲ መታለልቲ ኢና ኮይና ኮፍ ኢልና ዘለና። ሎሚ ናብ ካልእ ከይከድና ናብ ነብስና ንርአይ። ክንቃናዕ እንተ ደኣ ኮይንና ፍቕሪ ኣለካ ዶ? ፍቕሪ ኣለኪ ዶ? እዚ ፍቕሪ እዚ ክሳዕ እንታይ እዩ? ከምቲ ኣነ ዘፍቀርኩኹም ንሓድሕድኩም ተፋቐሩ ይብል ኣብ ዮሃንስ 15። ከምቲ ኣነ ዘፍቀርኩኹም ክንድኡ ደረጃ ንስኻትኩም ነንሕድኩም ተፋቐሩ። እንታይ ኣይኒ ፍቕሪ? ሰብ ንህይወቱ ኣብ ክንዲ ዕርኹ በጃ ኸሕልፍ ካብ ዝዓቢ ፍቕሪ የልቦን። በዚ ዓይነት ፍቕሪ ተፋቐሩ። ዝገርም እዩ። ስለዚ ኤፌሶን ብምንታይ ከም ዝክራ ክነግረኩም እየ። መዘከሪኣ ንዓይ ከይርሳዕ ኢለ ካብ ቅድም ከጽንዕ ከለኹ ካብ ኣስመራ ክዝክራ ከለኹ ኤፌሶን ብዛዕባ ኣቱም ሰብኡት ነንስኹም ኣፍቅርወን ድብል ምሽ ሓሳብ ነይሩ። ብኣኣ እየ ድሕዛ። ብዛዕባ ፍቕሪ ኣቱም ውሉድ ንውሉድ ንወለድኹም፣ ኣቱም ወለዲ ሕጂ ብዛዕባ ፍቕሪ ጎዲልዋ ከም ዘሎ እቲ ቀዳማይ ፍቕራ ደጥፍአት እያ ኤፌሶን። እታ ካልኣይቲ ትገርመካ እያ ስሚርና። ዋይ ክጥዕም ስሚርና፣ ብጣዕሚ ትገርም ቤተ ክርስቲያን እያ። ንስሚርና ከምዚ ግበሪ ኣይበላን፣ ከምዚ ዕሪ ኣይበላን። ኣይገርመኩም? እንታይ ኢልዋ? ጸበባኻን ድኽነትካን እፈልጥ፣ ግናኸ እንታይ ኢኻ? ኣታ በሉለይ እስኪ። ሃብታም ኢኻ፣ ድኻ ኢኻ፣ እንተኾነ ግና እንታይ ኢኻ? ሃብታም ኢኻ። ከመይ ደስ ትብል ቤተ ክርስቲያን እያ እዚኣ ስሚርና። ግና ዲያብሎስ ንገለ ካባኻትኩም ን10 መዓልቲ ክኣስሮም እዩ እሞ እንታይ ኢሉ? ነቲ ዝመጸካ መከራ ኣይትፍርሓዮ። እዚኣ እያ ንስሚርና እተባህለታ። ስለዚ ስሚርና ድኻ ቤተ ክርስቲያን እንተኾነት ግን ኣዝያ ሃብታም። ከም ብሓድሽ ተዘይልኩም ኣይቀጽልኒ። ንሳ ሓጻር እያ። በልዋ ሽማ መን እያ? ስሚርና። እንታይ እያ? ንሳ እንታይ ዓይነት እያ? ድኻ እንተኾነት ግን ሃብታም። ብማቴሪያል ነገር ድኻ ክትከውን ትኽእል እያ። ሰብ ክሪኣ ከሎ ድኻ እያ። እግዚኣብሔር ክሪኣ ከሎ ግና እንታይ ኢሎ? ሃብታም። ኣይና ይጥዕም። ክደግሞ እየ፣ ክደግሞ እየ። ሰብ ክርእየካ ከሎ ትሕዝቶ የብልካን፣ ድኻ ክትመስል ትኽእል ኢኻ፣ ድኻ ኢኻ ኢሎ። ኣብ ጸበባ ድማ ኣለኻ፣ ግናኸ ሃብታም ኢኻ። በቲ ውሽጥኻ፣ በቲ መንፈሳዊ ኣብ ዓይነተይሲ ሃብታም ኢኻ። ዋው፣ ካብዚ ጥዕም ነገር የለን። ስሚርና ጥዕምቲ። ብምንታይ ከም ዝዝክራ ክነግረኩም፣ ሰሚርና ትብል እየ ብምስማር። ሰሚርና ስለ ዝሓበሩ ሃብታማት እዮም። ብኸመይ ሃብቲሞም? ኣብ ጸበቦም እውን ጸበባ የብሎምን። ኣጆኻ። ዲያብሎስ ን10 መዓልቲ ክብል ከሎ እዚኣ ብዛዕባ ምእሳር ብጣዕሚ እያ ትገርመኒ፣ ትምህረኒ። እቲ ጎይታ ሲ ንክነግሮ ከሎ መልእኽቲ ክነግሮ ከሎ፣ "ነዚ ዲያብሎስ ኣነ ክኣስሮ እየ፣ ከይትንክፎም" ዶ ይብሎ? "ክእሰሩ እዮም" ኢሉ። ክደግማ እየ እዛ ዝብላ ዘለኹ። "ክእሰሩ እዮም። ካባኻ ኣብ ማእኸልካ ጸበባ ኣሎካ። ገና ወረግ ዲያብሎስ መጺኡ 10 መዓልቲ ዝኸውን ን10 መዓልቲ ጸበባ ክረኽቦም ምእንቲ ክኣስሮም" ኢሉ። እዚ 10 መዓልቲ ማለት ክንደይ ምዃኑ I don't know፣ ግን "ክእሰሩ እዮም" ኢሉ። ነቲ ዲያብሎስ ዘይኣስሮ፣ "ኣይትንክፎምን ኢኻ" ዶ ይብሎ? "ኖ፣ ኖ፣ ኖ፣ ኖ። ክኣስሮም እዩ። ኣነ ስቕ ክብል እየ። እንተኾነ ግና ንስኻ ኣብቲ ዝመጸካ መከራ እንታይ ትኹን? ኣይትፍርሓዮ። ኣብቲ መከራ ከለኻ እውን ኣይትፍራሕ።" እዚ እዩ ጽሑፍ። ብዛዕባ ማእሰርቲ ክሓስብ ከለኹ ዝሓስብ ኣለኹ። እግዚኣብሔር ዕላማ ኣለዎ። ክትእሰር ኢኻ ብለካ፣ ግን ደኣ ተኣሲርካ ግና ኣይትፍራሕ፣ ኣጆኻ ክብል ይኽእል። ሰሚርና፣ ሓቢርና ብዝብል እየ እታ ስሚርና ትብል ቤተ ክርስቲያን ዝዝክራ። ኤፌሶን ብምንታይ እያ? ፍቕሪ እያ። ስሚርና ብምንታይ እያ? ብሕብረታ። ድኻ ግና ሃብታም። እዚኣ ከይትርስዑ። ስሚርናን ሓንቲ ካልኣይቲ ኣላ ደሓር ነቐፋ ደይተረኽበን ክልተ ቤተ ክርስቲያናት ኣለዋ። ካብተን ሸውዓተ ድገርመን እዩ። ጴርጋሞስ። እዚኣ ሕውስውስ ዝበላ ነገር እያ። እዚኣ ናይ ሰይጣን ዝፋን ዘለዎ ኣብቲ ከተማ ኣሎካ ኢልዎ። ኣበይ ከም ትነብር ኢልዎ። ማለት ኣብቲ ናይ ሰይጣን ዝፋን ዘለዎ ምዃኑ እፈልጥ ኣለኹ። እሞ ንስመይ ኣጽኒዕካ ሒዝካዮ ኣሎኻ፣ ኣብቲ ሰይጣን ዝነብረሉ። ንኣንቲፓስ፣ ነቲ እሙን ምስክረይ ኣብ ማእኸልኩም ብዝቐተሎ መዓልታት እኳ ንእምነተይ ኣይሓደግካያን። ጽቡቕ ዶ? ጽቡቕ፣ ብጣዕሚ ጽቡቕ። ግናኸ ኢልዎ፣ ንጣዖታት ተሓርደ ክበልዑን ክምንዝሩን ንባላቕ ዝምህሮ ምህሮ በለዓም ዝሓዙ ስለ ዘለዉኻ ሓደ። ኣብቲ ታሕቲ ድማ ንምህሮ ኒቆላውያን ከኣ ሒዝካ ስለ ዘሎኻ። ኣንተቦይ ዝክርዋ ዲኹም ኒቆላውያን ትብል? ኣብ መን ነይራ እታ ኒቆላውያን? እዚ ፈተና ኣሎ። ኣብ ኤፌሶን ኒቆላውያን ኢልዎም ነይሩ። ነቲ ኒቆላውያን ኣብ ኤፌሶን ክብሎ ከሎ ጸሊእካዮ እስኻ ኢሉ። ኣብዚ ግን ሓቒፍካዮ ኣለኻ ይብሎ ንጴርጋሞስ። ናይ በለዓም ትምህርቲ ሓቒፍካ ኣለኻ። ነቲ ናይ ኒቆላውያን ትምህርቲ ሒዝካዮ ኣለኻ። እዚ ስሒቱ ዘሎ ይስሓተን? ስሒቱ ኣሎ። በዚ ስሒቱ ኣሎ። ዶክትሪናሊ ስሒቱ ኣሎ። ኣብዚ እቲ ቤተ ክርስቲያን ተሓናፊጻ ኣላ። ምስ መን ተሓናፊጻ ኣላ? ምስ ዓለም ተዋሂዳ ኣላ። ሕውስውስ ዝበለ ነገር እዩ ደሎ። እዚ ናይ ሰይጣን ግዝኣት ዝኾነሉ ከተማ እዩ። ጴርጋሞስ ብምንታይ ከም ዝክራ ክነግረኩም? ብዲያብሎስ እየ ክዝክራ ዝደሊ። እታ ብሉ ጽሒፈያ ዘለኹ። ጴርጋሞስ ምስ ዲያብሎስ ዝመልኣ ኢለ እየ ካብ ቅድም ዝክራ። ይጠቕመኒ እዚታት። ናይ በለዓም እንታይ ዓይነት ነቢይ ነይሩ? ገሌና ምናልባት ናይ ኣምላኽ ነቢይ ይመስለና ይኸውን። በለዓም ብምሉእ መጽሓፍ ቅዱስ ንገንዘብ ኢሉ ዝንበ ዳርጋ ጠንቋሊ፣ ኣብ መልእኽቲ ይሁዳ ነንብቦ፣ ኣብ ራእይ ዮሃንስ ነንብቦ፣ ከም ብሓድሽ ድለዓል ዘሎ በለዓም ፍጹም ናይ እግዚኣብሔር ኣገልጋሊ ይኾነን። እወ፣ እግዚኣብሔር ተገሊጹሉ፣ ኣብ ሕውስውስ ከይብለና። መገዲ በለዓም ዝኸዱ፣ ሕጂ ሓቂ ዘረባ ስትሬት፣ ኣነ ቤተ ክርስቲያነይ እንድዩ እዚ ክዛረበሉ ደሊ ነገር ኣሎ። መገዲ በለዓም ድመስለኒ ንጥቕሚ ገንዘብ ደሎ ሕጂ ትንቢታት ኣሎ፣ ኣሎ፣ ኣሎ። ንፍተዎ፣ ንጽልኣዮ። ባይ ዘ ወይ፣ ኣብ ቅድሚ ኣምላኽ ትንቢት ብጣዕሚ ክብር፣ ብጣዕሚ ኣምን እየ። ዝገርም ትንቢት ተነጊሩኒ ኣሎ ንዓይ። ሓደ ኣይኮነን፣ ክልተ ግዜ ኣይኮነን። ዝገርም ትንቢት ኣሉ ክብሎ ዘይክእል ትንቢት ሰሚዐ ኣለኹ። ሓሶት ዝኾነ ትንቢት ከዓ ክንደይ ተነጊሩኒ ኣሎ። ንዓይ ጥራይ ዘይኮነስ ንኻልኦት ከዓ እናረኣኽዎ። እዚ እዋን እዚ፣ I'm sorry፣ ኣማኑኤል ቤተ ክርስቲያን ንዓና ንባዕልና ዝጠቕመና ነገር ክዛረብ እየ። እግዚኣብሔር ፈዊሱካ ኣሎ ተባሂሎም ብትንቢት ነግረካ ኣለኹ፣ እግዚኣብሔር ፈዊሱካ ኣሎ ተባሂሎም፣ ክንዚ ከምዚ ክኾነልካ እዩ ተባሂሎም ዝሞቱ ብዙሓት እዮም። ክነግረኩም እኽእል እየ ሽም፣ ሕተቱኒ እንተደሊኹም። ተፈዊስካ ተባሂሉ፣ መድሃኒት ከይትወስድ ተባሂሉ ተኸልክሉ፣ መድሃኒቶም ደርብዮም ዝሞቱ ሰባት ኣነ እፈልጥ። ክልተ ደቃ፣ ክልተ ንኣሽቱ ደቃ ሒዛ ዝሞተት፣ በቃ ገዲፋቶም ዝሞተት እፈልጥ። ምክንያቱ እግዚኣብሔር ፈዊሱኪ ኢልዋ። ተስፋ ገብር ነቲ ገለ ጥቕሚ ክረክቡ ደልዮም ገንዘብ ዝኣቱ ዘሎ ቁፅሪ ደይብሉ ገንዘብ፣ ገንዘብ፣ ኣምፅእ፣ ኣምፅእ ገንዘብ እናተባህለ፣ እዚ፣ I don't know፣ ናይ በለዓም ትምህርቲ፣ ናይ ኒቆላውያን ትምህርቲ እዩ። ካብኡ ተፈልየ ኣይኮነን ንዓይ። ህዝቢ ኣምላኽ ናይ ሓቂ ነስተውዕል። እንድሕር ተጠውዩ ኣሎ፣ ሰሪሑ ዶ ኸውን እግዚኣብሔር? እወ፣ ሰሪሕሉ ነይሩ ኸውን። ግና እንድሕር ስሒቱ፣ ንስኻ ተቃንዖ መዓስ ምስኡ ትውስኽ። ኢትዮጵያ ከይደ ከለኹ ብሓንሳብ ምሳይ ዝነበሩ ኣገልገልቲ ገሊኡ ቤተ ክርስቲያናት ዝኸዶ ዘሎ መንገዲ ውይ ዘብሎም። እንታይ ክብል ደልየ? ሓቂ ዝኾነ ነቲ ትኽክል ዝኾነ ነቲ ትኽክል ንሓዞ፣ እቲ ትኽክል ዘይኮነ ክቃናዕ ዘሎ ግና ንሕና ምስኡ ነጣቕዕ ነገር ክንከውን ኣይግባኣናን። ሳልሰይቲ እዛ ጴርጋሞስ ናይ ዲያብሎስ ቦታ እያ። ኣብኣ ድማ ናይ ዲያብሎስ ዝኾነ ናይ ኒቆላውያን ትምህርቲ ሒዛ ኣላ፣ ናይ በለዓም ትምህርቲ ሒዛ ኣላ። ስጋ ሕጂ ድሓን ዶ ኣለና? ፈተና ኣሎ። ወላ ከምዚ ንስኻ ንስኺ ኢና ክንበሃል ከምዚ ገለ የለን። ራብዐይቲ ቲያቲራ። ቲያቲራ ትበሃል እታ ቸርች። ግብርኻን ፍቕርኻን ርእዩ። እቲ ደጋጊሙ ድመጽእ ዘሎ ግብርኻ፣ እታ ኣርእስትና ንሳ እያ። ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን፣ እቲ ግብርኻ እውን ካብቲ ቀዳማዩ ዳሕራዩ ከም ዝበዝሕ ወይ ክጥዕም። ትገብር ኣለኻ፣ ትሰርሖ ዘለኻ ብዙሕ ስራሕ ኣሎ። ኤዛቤል ነታ ሰበይቲ እቲኣ ግና ስቕ ኢልካ ብምርኣይካ ድብል ተጠቕሰላ እያ ቲያቲራ ማለት። ቲያቲራ ማለት እቲ ኤልዛቤል፣ እቲ ኩሉ ስራሕ ይስራሕ ኣሎ፣ ግን ኤልዛቤል ድማ ኣብዚ ኮይና ትገዝኦ ነገር ኣለዋ። ቲያቲራ ማለት ኣነ ምስ ቲያትር እየ ዝቆጽሮ። ክዝክራ እንድሕር ኮይነ ብቲያትር እየ ዝዝክራ። ኤልዛቤል ትረኣየኩም ኣላ። እዚ ቲያትር ድብሎ ነገር በቃ ናይ ሓቂ ከምዚ እቲ ፑልፒት ሲ መጻወቲ ዝኾነሉ ቦታ እዩ። ስራሕ ይስራሕ ኣሎ። ካብ ቅድም እውን ዝበለጸ ትሰርሕ ኣለኻ። ግና ትሰርሕ ከለኻ ግና ኤልዛቤል ግን ኣላ፣ ኣብ ውሽጢኡ ኣላ፣ ተሓዊሳ ኣላ። ሳርዴስ፣ ሰዓት ምስ ረኣኽዋ እየ ሰንቢደ ዝቐልጥፍ ዘለኹ። ከምቲ ድሓሰብክዎ ኣይኮነን። ኣለኒ ብዙሕ ግን ደሓን። እዚኣ ናይ ሓቂ እየ ድፈትዋ። ረእይዋ እሞ መቓብር እያ እዚኣ። ሳርዴስ ግብርኻ ፈልጦ ኣለኹ። ርእዩ፣ ደጋጊሙ ድብሎ ዘሎ ግብርኻ፣ ግብርኻ። እታ ጥቕስና እንታይ እያ ትብል? እቲ ናይ ኣምላኽ ሰብ ንሰናይ ግብሪ ዘበለ ኩሉ ፈጺሙ ተዳልዩ። ነቲ ግብሪ ተዳልዩ። ሕጂ እውን ኣብዚ ርእዩ። ንግብርኻ ፈልጦ ኣለኹ። ህያው ተባሂልካ ትስመ ኣለኻ። እንተኾነ ግና ንስኻ ግና ሙት ኢኻ። ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን። ሳርዴስ ማለት ናይ ሞት ቦታ እዩ። ኦይ፣ ኣብ ቤተ ክርስቲያን ከምዚ ይህሉ ዶ ኸውን? ይህሉ ዶ ኸውን ኣይህሉ? ኣለኹም ዲኹም ምሳይ? ክልተ ኣብ ሓደ። ህያው ይመስል፣ ክትሪኦ ከለኻ ህያው ተባሂልካ ትስመ ኣለኻ። ግና ህያው ነገር ይብልካ፣ ንስኻ ኦልሬዲ እንታይ ኮንካ ኢኻ? ሞይትካ ኢኻ። ድቦኽቦኸ ገረብ ርኢኹም ኣለኹም? ደሎ እዩ ድመስል፣ ብውሽጡ ዘሎ ይመስል፣ ህያው ይመስል፣ ውሽጡ ግና ተበሊዑ እዩ። ክህሉ ክእል ድዩ ኣብ ቤተ ክርስቲያን ከምኡ? እወ። እዛ ሳርዴስ ብምንታይ ከም ትዝክራ ክነግረኩም? ብሳርዲን እየ ትዝክራ። ሳርዲን ድማ ነለኹም ድሞተ ዓሳ እዩ። ድሞተ ዓሳ ድማ ይጨኑ። መዘከርታ ክኾነና እዩ። ሳርዲን ማለት ናይ ሓቂ ሳርዲን ናይ ሓቂ ጨናዊ እዩ። ምክንያቱ ሙት እዩ። እታ ድሕሪኣ ደላ እታ ጥዕምቲ፣ እታ ዝፈትዋ ዝበልኩኹም ናብዚኣ እያ ነይራ። እሳ ድማ ፊላደልፊያ ትበሃል። እዚኣ ናይ ሓቂ እያ ትፍቶኒ። ኣንብቡለይ ግዳ እታ መጀመርያ። እንታይ ኢሉ? እንታይ ኢሉ? ዓቕምኻ ሒደት እዩ። ንቓለይ ሓሊኻዮን ንስመይ እውን ኣይከሓድካዮን። ዓቕምኻ እንታይ እዩ? ግን ኣድኒቕዎ። እግዚኣብሔር ልዕሊ ዓቕምና ኣይኮነን ዝደሊ ዘሎ፣ ፈጺሙ ኣይኮነን። እቲ ዝሃብኩኻ ብኣሲ ኣለካ ዶ ትገብሮ እዩ እቲ ጉዳይ። ዓቕምኻ ሒደት እዩ። ማኪናይን ሓንቲ 18 ዊለር ትሕዞን ሓደ ድዩ ትስከሞ? ነታ ማኪናይ ከሰክማ ዝኽእል ፍሉጥ እዩ። ነታ 18 ዊለር ከሰክማ ዝኽእል ከዓ ፍሉጥ እዩ። እታ 18 ዊለር ናይ 18 ዊለር ሙሉእ ትስከም ዶላ እዩ ትሕቶ። ማኪናይካ እንድሕር ትስከም ኮይና ሙሉእ ተሰኪማ ዶላ፣ ስራሕ ትሰርሕ ዶላ እዩ ትሕቶ። ኣብ ዘለና ኩላትና ነፍሲ ወከፍና ዓቕምና ኣሎና። ገሌና ዓቕምና ሒደት እዩ። በታ ሒደት ግን ንእግዚኣብሔር ኣሐጒስካዮስ፣ ዋው፣ ኣነ ተሓጒሰልካ ኣለኹ፣ ምንም ነገር ካልእ ድብለካ ከማን የብለይን፣ ንስመይ ኣይከሓድካዮን፣ ንቓለይ ሓሊኻዮ ኢኻ፣ ንቓል ትዕግስተይ ስለ ዝሓለኻዮ ኢሉ ከመስግነካ። እዚ ዝገርም እዩ። ናይ መወዳእታ ድሕሪ ፊላደልፊያ፣ እዛ ፊላደልፊያ ናይ ኣሕዋት ፍቕሪ ማለት እንድዩ። ስለዚ ጥዕምቲ እያ፣ ኣብኣ ከላ ቀላል እያ። ፍቕሪ ኣሕዋት፣ ፍቕሪ ኣሕዋት፣ ፍቕሪ ዝመልኣ እያ። እታ ናይ መወዳእታ ሎዶቅያ እያ። ሎዶቅያ ዝሑል ወይ ምዉቕ ዘይምዃንካ፣ ሃብታምን ፈሳስን እየ፣ ሓንቲ ዝደልያ ነገር እኳ የብለይን ብምባልካ፣ ሕሱርን ዘደንግጽን ነዳይን ዕዉርን ዕሩቕን ምዃንካ። ዋ፣ ኣይትፈልጥን ኢኻ ዘለኻ። ስለዚ ካብ ኣፈይ እንታይ ገብረካ እየ? ጦፍ ክብለካ እየ። ወይ ውዑይ እንተትኸውን ወይ ዝሑል እንተትኸውን መን ምሃበ? ኣብ ቤተ ክርስቲያን ከምኡ ይህሉ ዶ ይህሉን? ዋንታ ኣለኹም ዲኹም? ኣብ ቤተ ክርስቲያን ድሓን፣ ሰብ ኣይኮንና ንሓስብ ዘለና። ኣብ ቤተ ክርስቲያን ክህሉ ይኽእል ድዩ ይኽእልን? ኣይ ውዑይ፣ ኣይ ዝሑል። እዚኣ ሎዶቅያ ትበሃል። ብምንታይ ከም ዝዝክራ ክነግረኩም እየ፣ ናብ ፈተና ክንኣቱ ኢና። ሎዶቅያ ድማ ልብጥቲ እያ እየ ዝብላ። ሎዶቅያ ልብጥቲ እያ። እዛ ልብጥቲ እያ ድማ፣ ትርእይዋ ኣለኹም እታ ሰበይቲ? ኣይትረኣየኩምን እያ ገሊኹም። ከተምልስ እያ፣ በቃ፣ ኣብቲ ሽንቲ ቤት እያ ደላ እሞ፣ ከምኡ ከርእየኩም ስለ ዘይደለኹ እየ ንእስ ኣቢለ። ዕግርግር ከይብለኩም። ግን ልብጥቲ እያ። ልቡጥ ማይ እንድሕር ክሰትዮ ኣይጥዑም፣ ልቡጥ እዩ። እዚኣ ሎዶቅያ ልብጥቲ እያ። እምበኣር ናብ ፈተና ክንከይድ ኢና። ኣንታ እዚኣ ብምንታይ እያ ትጠፍእ? ኦኬ። ክንደይ ቤተ ክርስቲያናት እየን? ሸውዓተ። እናረኣኹምኒ ፕሊዝ። ናይ መጀመርያ መን እያ ነይራ? ኤፌሶን። ናታ እንታይ ነይሩ ሕማቕ ነገራ? ቀዳማይ ፍቕራ። ደስ ይብል ናይ ሓቂ። ቀዳማይ ፍቕራ ዝገደፈት። ሎሚ ኣብ ማእኸልና ቀዳማይ ፍቕሩ ዝገደፈት ተሎ፣ በቃ ክንቃናዕ እዩ እግዚኣብሔር። ካልኣይቲ ቤተ ክርስቲያን መን እያ ሽማ? ስሚርና። ስሚርና ናታ ሕማቕ ነገር እንታይ ነይሩ? ምንም ኣይበላን። ሕማቕ ነገር ዘይነበራ ፊላደልፊያን ስሚርናን እየን። ንስሚርና ምንም ሕማቕ ነገር ኣይበላን። ኤግዛክትሊ። እታ ጽቡቕ ነገራ ናታ እንታይ እያ? ድኻ እያ። እንተኾነት ግን ሃብታም እያ። ኦ፣ ከምዚኣ ይግበረና። ውሽጥኻ ሃብታም ክትከውን። ሳልሰይቲ ቤተ ክርስቲያን መን ነይራ? ድሓን ተኦርደረን ድሓን። ቲያቲራ ንጅምር? ጴርጋሞስ እያ ነይራ። ጴርጋሞስ ብምንታይ ትዝክርዋ? ናይ ዲያብሎስ ቦታ እያ። እታ ቦታ፣ እታ ዓዳ ባዕሉ ናይ ዲያብሎስ ከተማ፣ ሰይጣን ከተሙ ዝዓረደላ ከተማ እያ። ኣብኣ እንታይ እንታይ ነይሩ? ትምህርቲ ናይ መን? ናይ ኒቆላውያን ትምህርትን ናይ በለዓም ትምህርትን ነይሩ። ስለዚ ሰለስተ በጺሕና ኣለና። ራብዐይቲ ቲያቲራ ነይራ። ናይ ቲያቲራ ብምንታይ ትዝክርዋ? ብቲያትር እያ ትዝክር ኣነ። ኣብቲ ቲያትር ድማ ኣብ ፑልፒት እዩ ዝግበር። ኣብቲ ፑልፒት መን ነይራ? ኤልዛቤል ነይራ። ኩሉ ድሓን ይመስል፣ ንኩሉ ከም ዝጸርካዮ ኣለኻ፣ ክኢልካዮ ኣለኻ፣ ግና ንሳ ትውንኖ ነገር እዩ። እናፍርሓትካ ኢኻ ትኸይድ ዘለኻ። ናይ ኤልዛቤል ነገር ግን መንፈሳ ነይሩ ኣብቲ ጉዳይ እቲ። ሕውስውስ ዝበለ ነገር። ሓምሸይቲ ሳርዴስ ነይራ። ሳርዴስ ብምንታይ ዘክርዋ ኢለ? ብሳርዲን። እንታይ ድኾነት እያ? ድጨነወት እያ። እንታይ ኮይና እያ ጨንያ? ሙት እዩ። ጽቡቕ ሒዝኩሞ ናይ ሓቂ። ሙት እያ። ህያው ተባሂልካ ትስመ። ሪሊ ኣነ ክርእየካ ከለኹ ግና ሰባት፣ ርኢኹም ትፍልሊ? ሰባት ህያው ኢኻ ትመስሎም። ውሽጥኻ ክርእዮ ከለኹ ኣነ ግና ሙት ኢኻ። ኦ፣ ካብዚ የድሕነና ሎሚ። ኣብ ማእኸልና ሎሚ ከምዚኣ ይኹን። ድሓር እታ ጥዕምቲ፣ እታ ኣዝያ ትፍተወካ ቁጽሪ 6 መን እያ? ፊላደልፊያ። ፊላደልፊያ ናይ ኣሕዋት ፍቕሪ እያ። እንታይ ነይርዋ? እንታይ ነይርዋ ንሳ ትገርም። ዓቕማ ሒደት እዩ፣ ግና ክንዲ ምንታይ ከም ዘመጎሳ፣ ክንዲ ምንታይ ከም ዘመስገና ርኢና። ቁጽሪ 7፣ እታ ናይ መወዳእታ መን እያ ነይራ? ሎዶቅያ። ሎዶቅያ ቤተ ክርስቲያን ድማ ብምንታይ ኢልናያ? ኣይ ውዑይ ኣይ ዝሕልቲ፣ ልብጥቲ እያ ኢለያ። ልብጥቲ እያ። ሎዶቅያ ማለት ልብጥቲ እያ ናይ ሓቂ። ኣይ ምዉቕ ኣይ ዝሑል። መጀመርያ እምበኣር ንዓና ካባና ኮይና ድማ ንኻልኦት ክንኮነሉ ንኽእሎ እግዚኣብሔር ጸጋ ይሃበና ናይ ሓቂ። ዘሌ ናብዚ እናመጻኻ። ሓጻር ጸሎት ክንጽሊ ኢና። እግዚኣብሔር ስቕ ኢሉ ኣይዛረበናን እዩ። ክንቃንዓሉ ዘሎና ነገር እንተ ደኣ ኣሎ፣ እናቃናዕና ንኸይድ ሎም መዓልቲ። እግዚኣብሔር ኣምላኽና፣ ሎሚ ክትርእየና ከለኻስ እንታይ ትብለና ብዛዕባና? ነየነይቲ ቤተ ክርስቲያን ኮን ንመስል? ቤተ ክርስቲያንና ነየነይቲ ትመስል? ብግልና ኸ ነየናይ ንመስል? ወ ጎይታ፣ ክቃናዕ ዘለዎ ከተቃናዓልና ንጽሊ ኣሎና። ስለ ዝነበረና ግዜ ስምካ ብሩኽ ይኹን። እግዚኣብሔር ኣምላኸ፣ እዚ ነዋጽኦ ሞባእ ድማ ንስኻ ከምቲ እትደልዮ፣ ኣብቲ እትደልዮ ክውዕል፣ ነቶም ዘመሓድሩ ጥበብ ምስትውዓል ክትህብ፣ ንሕና ድማ ብፍታው ደስ ኢሉና ክንህብ፣ እግዚኣብሔር ኣምላኸ፣ ጸጋ ክተብዝሓልና ንጽሊ ኣሎና። ብኢየሱስ ስም።